በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዓራት መጻጉዕ እቲ ዕለት ቀዳሚ ነይሩ። ካብ ካልእ ግዜ ፍልይ ብልበለ መልክዑ መን የቕሪቡ ሰቒልዋ እንድዒ ብቻ ምርር ዝበለት ፀሓይ እያ ነይራ። ንዕኡ ይመስለኒ እቲ ኣብ ጎደናታት ዝረአ ዘሎ ሰብ ዝሕልሕል ኢሉ እዩ ነይሩ። ኣነ ድማ 8 ሰዓት ክላስ ስለ ዝነበረኒ ልለይ ምርፋድ ብልብል ካብ ገዛ ቅድመ ኣቢለ ወፀ። ድሕሪዚ ብእግረይ በቲ ናይ ሰፈርና ኮረኮንቺ መንገዲ ገይረ ንጉዕዞ ይጀመርኩ። ኣብ ጉዕዞ ዝነበርኩሉ ሰዓት ብድሕረይ ክልተ ነፀላ ዝተኸደኑን ኣብ ኢዶም ደፍተር ዝሓዙን ጓልን ወድን በቲ ኣነ ልጓዕ ዘለኹ ኣንፈት ይጓዓዙ ኣለዉ። ይመስለኒ ንሶም እውን ከይረፍዶም ከመይ ብልኻልዎ ክፈጥኑ ይምኩሩ እዮም ዘለዉ። ደፍተር ምሓዝና እኳ ዋላ እንተመሳሰለና ናቶም ነፀላ ምግባር ግን መንገድና ነንበይኑ ምዃኑ እዩ ዝሕብር። ንሶም ንኣገልግሎት ናብ ቤተ ክርስቲያን፣ ኣነ ድማ ናብ ስርሐይ ናብ ዩኒቨርሲቲ። ሚገርመኩኒ ኣነ እውን ቅድሚ ዝተወሰኑ ዓመታት ናይ ቤት ትምህርቲ ሰንበት ተምሃሪ እየ ነይረ። ተምሃሪ ተምሃሪ ውለ ዕለት ዕለት ካብ መቕደሱ ተፈሊለ ይፈልጥ ተምሃሪ። ግን እንታይ ሞ ይዓብስ ኣለኹ እምበር ነይረ ዋጋ ይብሉ። ዋላ እኳ በቲ ሰሪሐ ለምፃኽዎ ገንዘብ ዝተፈላለዩ ምዕሩጋት ነፀላታት እተገዛእኹ፣ ነገር ግን ካብቲ ሓደ ግዜ ተጠቒሎም ዝኣተውሉ ሳንዱቕ ኣውፅአዮም ይፈልጥ። ስጋዊ ህይወተይ ብልተቓንዐ ቁፅሪ መንፈሳዊ ህይወተይ ክንደይ ዝኣክል ከም ዝተበላሸየ ሓሰብኩ። ሽዑ ንሽዑ ምልስ ኣቢለ ድማ ኣነ እሞ እንታይ ዘይገበርኩ ዘይቢዙ ስለ ዝኾንኩ እየ ብምባል ንጥፍኣተይ ብምኽንያት ክሽፍን ፈተንኩ። ብትበለ በቲ ነቲ ናይ ኮረኮንቺ መንገዲ ወዲኤ ላብ ፅርግያ ምስ ወፃኹ ከተማ ብራዘር ከተማ ድኻ ልብል ናይ ታክሲ ረዳት ናይ ፃውዒት ድምፂ ተሰምዐ። ኣነ ድማ ከምዚ ብልበለ ፍጥነት ታክሲ ብምርካበይ እናተገረምኩ ናብቲ ታክሲ ኣተኹ። እታ ታክሲ ኣብ ውሽጣ 3 ሰባት ጥራሕ እያ ሒዛ ዘላ። ነዚ ምስ ረኣኹ ኣይ ለለ ክፅበ እየ ማለት ድዩ በልኩ ብውሽጢ። ብልኾነ እቶም ብድሕረይ ዝነበሩ 2 ሰባት ደድሕረይ ኣተዉ። ብዚ ከም ዝለበለ ኩነታት እናተገረምኩ ሕዚ እውን ቀልበይ ናብኦም ኣበልኩ። ከም ዝተዓዘብክዎ እንተኾይኑ እታ ጓል ኣብቲ ትኸደሉላ ደብሪ እተቐርቦ ፅሑፍ ኣለዋ ይመስለኒ። ድሓር ኣብኦም ሰኣተኹ ከይንተባተብስ ሕዚ ማስምዐኒ ብምባል ንክሰምዓ ነቲ ምስኣለ ነበረ ነገረቶ። ንሱ እውን ምልስ ኣቢሉ እቲ ዝመፅእ ዘሎ ሰሙን መፃጉዕ ስለ ዝኾነ ስለ መፃጉዕ ተኾይኑ ክሰምዐኪ በላ። ድሕሪዚ ርእሳ ነቕነቐት እቲ ፅሑፍ ስለ መፃጉዕ ምዃኑ ነገረቶ እሞ ክተንብበሉ ተስማዕምዑ። ኣነ ድማ ነቲ ፅሑፍ ንምስማዕ ተሃንጠኹ። ርእሲ እቲ ፅሑፍ ዓራት መፃጉዕ እዩ ልብል። እቲ ርእሲ ደስ በሃሊ ልመስል በልኩ ብውሽጠይ ንርእሰይ ከም ሃያስ ብምቑፃር። ኣብ ሓደ ቦታ ሓደ ሰብ ነበረ ኢላ ምስ ጀመረት ክላእ እዚ ዳ እንታይ ፅሑፍ ክኸውን ነበርያ ነበረ እንዲ ኢለ ነቐፍኩ። ንሳ ግና ምንባባ ቐፀለት። ስም እቲ ሰብ መፃጉዕ ይበሃል። መፃጉዕ ን38 ዓመታት ዝኣክል ኣብ ሓንቲ ኣልጋ ተጣቢቑ ዝነብር ሰብ እዩ ነይሩ። ኣብቲ ንሱ ዝነብረሉ ዝነበረ ከባቢ ድማ ሕልፍ ሕልፍ ኢሉ መልኣክ እግዚኣብሔር ዝወርደላ ቤተ ሳይዳ ትበሃል ናይ መጥመቒ ቦታ ነበረት። ባ ነበረት እኮ እዚሓ በልኩ ሕዚ እውን ብውሽጠይ። መፃጉዕ እቲ ማይ ብልተናወፀ ቁፅሪ ንዕንቱ ናብ ሰማይ ቆልሕልሕ እናበለ ካብቲ ዓራት ክለዓል ይምክር። ነገር ግን ሰውነቱ ምስቲ ዓራት ተጣቢቑ ንምትሳእ ይፅገም። እቶም ዘመድን ሓገዝን ዘለዎም ግን ዋላ እኳ ድሕሪኡ እንተመፁ ይጥመቑን ይድሕኑን እዮም ነይሮም። ንዕኡ ግን ዘወር ኢሉ ዝሪኦ ዋላ ሓደ ሰብ ኣይነበረን። በቢግዚኡ እቲ መልኣክ ይመፅእ እሞ ነቲ ማይ የናወፆ። እቲ ሓጋዝ ዘለዎ ቀዲሙ ይኣቱ እሞ ድሕኑ ይወፅእ። ከምዚ ብልበለ ኩነታት ዓራት መፃጉዕ ብበዝሒ ዕድመን ሸኽምን ክትስበር ጀመረት። በዚ ድማ
መጻጉዕ ልዕሊ እቲ ሕማሙ ኩነታት ዓራቱ ስለለተሓሳሰቦ ወይ ኣነ ካልእ ጭንቀይ ከይኣኽለንስ ለለብዚ ቅጭናቕ ዓራተይ ተሴራ ማለት እኮ መወዳእታ ኣብ መሬት እዩ ክኸውን ብምባል ክጭናቕ ጀመረ። እሺ ካብኡኸ ብምባል እቲ ምስኣል ነበረ ንኽትቕፅል ሓበረ። ኣብዚ ሰዓት እዚ እቲ ረዳት እታ ታክሲ ምምላኣ ስለልተመልከተ ጉዕዞኡ ንኽጅምር ነቲ ገናሕ መኪና መሊኣ እያ ንኽድ ብምባል ነገሩ። መጻጉዕ 38 ዓመት ሙሉእ ብሕቑኡ ይድቅስ ስለልነበረ ሰማይ ልዕንቱ ቀረባ እዩ። ንዕኡ እዩ ድማ ኩሉ ግዜ ናብ ሰማይ እንቃዕሪሩ ኣታ ልፈጠርካኒ ጎይታ ስለምንታይ ኢኻ ነብሕተይ ልገደፍካኒ ዘመድ ሓግዝኒ ከይብል ካብታን 38 ዓመታት ዝተሸከመትና ዓራቴ ወፃኢ ካልእ ዘመድ ይብልኒ እሞ ደኣ ንምንታይ ኢኻ ነዚ ላፈለጠኻ ስቕ ትብለኒ ካብኻ ወፃኢ ዶ መን ኣለኒ እቶም ድሕረይ ልመፁ ድውያን ኩሎም ፈውሲ ረኺቦም ብሓጎስ እንትኸዱ ኣነ ግን ከመይ ኣቢለ እየ ናብቲ ማይ ክወሪ ኣታ ኣምላኽ ካልእ እሞ ይትረፍ ምእንቲ ዋላላ ትፈሓኩ ናብቲ ሩባ ክኸይድስ ንእጋር ይፍትሐለይ እናበለ ብተደጋጋሚ ይጽሊ ነበረ። እታ ቆልዓ ክተንብብ ከላ እቲ ረዳት ካባይ ሒሳብ ይቕበል ነይሩ። ብዚ ምኽንያት ድማ ኣነ ዋላ እኳ ስለ መጻጉዕ ኣፍልጦ ይነበረኒ ነገር ግን ናይቲ ጽሑፍ መወዳእታ ክሰምዕ ስለልደለኹ ሒሳብ ክጥይቕ ኢሉ ከየቋርጾም ምእንቲ ምስ ናተይ ሓዊስ ሃብኩ። በዚ መሰረት እቲ ንባብ ቀጸለ። ነገር ግን ኣነ ሒሳብ ዝኸፍለሉ ዝነበርኩ ሰዓት ዝተወሰነ ነገር ሓሊፍኒ። ጎይታ ኢየሱስ ክርስቶስ ዓራትካ ተሰኪምካ ኪድ እንትብሎ እቲ 38 ዓመት ዝደቀሰሉ ጎኑ እኳ ናይ ሕማም ስምዒት ኣይተሰምዖን። ብዘይ ምንም ፀገም እዩ ተላዒሉ። ጎይታ ሓደ ግዜ ተዛሪቡ እዩ እሞ ሓደ ግዜ ንምሕረቱ ለጊስሉ እዩ እሞ ተልዓለ። ድሕሪ እዚ ንምልዓል መጻጉዕ ዝረኣዩ ኣይሁድ ስለምንታይ እዩ ኣብ ሰንበት ከምዚ ዝገብር ከመይ ኢሉ እዩ ኸ ኣብ ሰንበት ዓራትካ ተሰኪምካ ኺድ ዝብሉ ብምባል ዕጎምጎሙ። መጻጉዕ ግና ካብ ናይ 38 ዓመታት ስቃይን ድኻምን ነፃ ወፀ። ሕማሙ ፈውሲ ረኸበ። ኣብ መወዳእታ ነታ ን38 ዓመታት ዝፀረቶ ዓራት ተላዒሉ ጾራ። እዚ ከምዚ ኢሉ ዝሃለወ ግን ኣይሁድ ኣብ ዕለት ረቡዕ ንጎይታ ኢየሱስ ክርስቶስ እንትሕዝዎ እቲ ኣብ ዕለተ ሰንበት ዓራትካ ተሸኪምካ ኸይድ ዝበለኒ ንሱ እዩ ብምባል ዝኸሰሰ እቲ ሓደ ከሳሲ መጻጉዕ እዩ ነይሩ። እወ ንፈውሱ ዝጸፍዐ ስቃዩ ጠጠው ንለበለ ጎይታ መከራን ስቃይን ልክበፅሖ ዝወሰነ ነቲ ብፍቕርን ብምሕረትን ዝረኣዮ ገጽ ጽፍዒት ዝመለሰ መጻጉዕ እዩ ነይሩ። ኣብዚ እዋን ነዚ ዘረባ ዝምስ ሰማዕኹ ካብ ናይ ህየሳ መንፈስ ወፂኤ ውልቃዊ ህይወተይ ንምፍታሽ ብሓሳብ ዕዝር በልኩ። እቲ ስራሕ ኣብ ዘይነበረኒ እዋን ዝነበረኒ ኣገልግሎት ኣብ ኣእምሮይ ክመላለስ ጀመረ። እቶም ናብ ገዛ እግዚኣብሔር ዝኸድኩሎም ነቲ ቅዱስ ዝኾነ ስም ዝፀዋዕኹሎም ኣብ ግዜ ፀበባይ ናብ ጎይታ ዓዊለ ዝኣወኹሎም እዋናት ቅጅል በለ። ሕዚ ግን የለኹ ጉያይ ገንዘብ ንምርካብ ድኻመይ ንስጋይ ጥራሕ ኮይኑ ጠፊአ። ስጉምትታተይ ኩሉ ብብዙሕ ዕፅፊ ካብ ኣምላኸይ ዝረሓቐ እዩ። ኣከዳድናይን ኣከባብናይን ተቐይሩ እዩ። ውዕለይ እውን እንተኾነ ዕላሙ ዝረስዐ ኮይኑ እዩ። ኣብቲ ብፀባብ ዝትኸበብ ኩሉ እዋን ትጉህም ዘይነበርኩ ሕዚ ግን ኣብ ምቹው ህይወት ኮይነ ካብኡን ካብ ገጹን ርሒቐ እሞ ዳ ኣነ ንመጻጉዕን እንታይ ይፍልሊና? ኣነ ገጽ ጎይታይ ዘይፀፋዕኹ እኮ ኣብቲ መጻጉዕ ዝነበረሉ ዘመን ስለዘይነበርኩ እዩ። ነታ ናይ ዘለኣለም ተስፋ ዝኾነት መንግስተ ሰማያት እተውርሰኒ ቤተ ክርስቲያን እኮ ጠቕሊለ ረሲዐ እየ። እሞ ዳ ካብዚ ብላዕሊ ፅፍዒት እንታይ ኢሉ? ብስሩኸ ነቲ ስለኻ ዝተኸፈለ ናይ ደም ዋጋ ካብ ምዝንጋዕ ብላዕሊ ዝኸፍአ ነገር እንታይ ኢሉ? ብምባል ምስ ባዕለይ ቅልስ ጀመርኩ። ኣብዚ እዋን እታ ታክሲ ኣብቲ ናብ ኪዳነ ምሕረት ቤተክርስትያን ዝወስድ መንገዲ እንትትበፅሕ ክልቲኦም ሒሳብ ክኸፍሉ ኣእዳዎም ዘርግሑ ኮይኑ ግና እቲ ረዳት ናባይ ኢላመላኸተ ተኸፊሉ እዩ በሎ። ምንም እኳ
መንነት እትለኸፈለሎም ንምርኣይ እንተሞከሩ እቲ ማዕጾ ናይታ ተኽሲ ቀልጢፉ ስለልተዓፀወ ብደንቢ የለለዩነ በትበለ በቲ እቲ ዋና ነገር እግዚኣብሔር ብብዙሕ መንገዲ የምህር ከም ዝተባሃለ ኣብዞም ክልተ ተምሃሮ ሓዲሩ ንዓይ ልኸውን ምኽርን ተግሳፅን ከም ዘዳለዎ ተረዳእኹ። ኣነ ልክዕ ከምታ ናይ መጻጉዕ ዓራት ህይወት ንዝሓለፉ 30 ዘመናት ተሸኪማትኒ እያ ነይራ። ይኹን እምበር ጎይታ ኢየሱስ ክርስቶስ ሓይሉን ጥበቡን ተጠቒሙ ዓርሰይ ክኽእልን ኣብ ቅድሚ ሰባት ብክብሪ ጠጠው ክብልን ገይሩኒ። ኣነ ግን ልክዕ ከም መጻጉዕ ነቲ ሰናይ ዝገበረለይ ኣምላኽ ንምምስጋን ልበቅዕ ልብሲ ኢነ ነቲ ወርቂ ለሃበ ጎይታ መልሰይ ጸጸር ኮይኑ وسبحات لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።